ግፍዒ ኣነ ኣይቅበሎን እየ። ሓወይ ክእሰር ኣነ ኣይቅበልን እየ። ላቡዳ እዚ ነገር እዚ እንድሕር ተዛሪቡ እንታይ ይብልዎ? ኢርሃብ ይብልዎ። ኣኽራሪ። ኣክራሪ ብልዎ። ኣክራሪ፣ ኣክራሪ። ኢኽዋኒ ድማ ብልዎ። ሓምሳይ መስርዕ ብልዎ። ኢኻ ሽም፣ ሕማቕ ሽም የውፅእሉ። ሰብ ክፀልኦ ምእንቲ፣ ካብኡ ክሃድም ምእንቲ። ምእንትን ወዲ ሰብ እዚ ድሕራካ ዘይናቱ ድማ ስራሕ ከዓ ህብዎ። እዚ ቀታላይ ሰብ ይብልካ፣ እዚ ከምዚ ሰብ ይብልካ። ወሩበማ እውን ንሳቶም ባዕሎም ዝሰርሑ ፊልም፣ ሰባት ግብር ኣቢሎም ከይዶም ቆልዑት ዝቐትሉ፣ ነንስቲ ዝቐትሉ፣ ድሕራይ መን ገይርዎ እዚ ኢኽዋን፣ መን ገይርዎ እዚ ኢርሃብ እዩ። ፈእዚ ስራሕ እዚ ኩሉ ንዲን ምፅላእ እዩ፣ ንዲን ምፅላእ። ላኪን ዲን ኣልእስላም ብሓቂ ዝፈልጥ፣ ብሓቂ ዘንብብ ታሪኹን ታእሽሙን፣ ዲን ኣልእስላም ዲን ምቁር ዝኾነ ሃይማኖት እዩ፣ ወፈትሐኛ ዝኾነ ሃይማኖት እዩ። ዲን ኣልእስላም ዲን ሰላማዊ ሃይማኖት ከም ምዃኑ።